እንኮ ፍቕረይ፣ ብድሕረይ ዓለም ሰናይ ትኹነልካ። ምፍላይና ከም ዝሕይለካ ይርድኣኒ እዩ፣ ግን ካብ ሕጊ ተፈጥሮ ከምልጥ ኣይክእልን እየ። ፍቕሪ ሰራውሩ ክሳብ ክንደይ ሓያል ምዃኑ ካብዚ ክንመሃር ንኽእል ኢና። ኣብ ሓንቲ ንእሽተይ ከተማ ሄርሜላን መሓርን ብፍቕሪ ንነዊሕ እዋን እዮም ብሓደ ተጓዒዞም። ሄርሜላ ኣዝያ ጽብቕቲ ከደራይ ሕብሪ ትውንን፣ ኣብ ሕቖኣ ዝበጽሕ ጸጉሪ ዘለዋ ምልክዕቲ ጓል ሄዋን እያ ነይራ። ኣብ ልዕሊ ጽባቐኣ ግን ኣጸቢቓ ትፈልጦ ኣብ ነብሳ ርኡይ ለውጥታት ዝገብር ዝነበረ ሕማም ነይርዋ። ምስ መሓሪ መዓልታዊ ናብ ሕክምና ብምምልላስ ረብሪቦም እዮም። መሓሪ ልዕሊ እቲ ክግመት ዘይከኣል ፍቕሪ ዘፍቅራ ንሄርሜላ ክሕክማ ኢሉ ዘይገበሮ ነገር ወይ ዘይኣትዎ ቦታ ኣይነበሮን። በዚ እውን ኣይተሓለለን። ኩሎም ዶኳትር ተስፋ ዘቑርጹ ምላሽ እናሃብዎ፣ መሓሪ ግን ንሄርሜላ "ኣጆኺ ፍቕረይ፣ ክትሓዊ ኢኺ" እናበለ ተስፋ የስንቓ ነይሩ። ካብ መዓልታት ሓደ መዓልቲ ብኸቢድ ሓሚማ ምስ መሓሪ ብቕልጡፍ ናብ ሕክምና ንኺድ ተባሂሎም ተበገሱ። ኣብ ሕክምና በጺሖም ዶክተር ስዩም ኩነታት ሄርሜላ ተዓዚቡ ብቕልጡፍ ዘድሊ ሕክምናዊ ረድኤት ክገብረላ ኢሉ ኣብ ዓራታ ደቂስዋ። መርመራ እውን ገይሩላ። እንተኾነ ግን ሄርሜላ ሓሚማቶ ዘላ ሕማም ኣዝዩ ከቢድ ብምዃኑ ተረዲእዎ። ንመሓሪ ካብ ሄርሜላ ንበይኑ ፍልይ ኣቢሉ ሕማም ናይ ሄርሜላ ንኽነግሮ መሓሪ ብምባል ብስሙ ጸውዖ። መሓሪ እንታይ ክብለኒ ደልዩ እዚ ኸ ብምባል ሃንቀውትኡ ካብ ንቡር ንላዕሊ ኮይኑ ሃንቀው እንዳበለ ዶክተር እሕሕ ብምባል "ቅድሚ ሕጂ ናብ ብዙሕ ሕክምና ወሲድካያ ነይርካ ኢኻ ምሽ?" ብምባል ሓቲትዎ። መሓሪ ርእሱ እናነቕነቐ "እወ ጽቡቕ ኣለኻ፣ ግን እንታይ እሞ ንውሑድ ግዜያ ብህይወት ክትነብር ትኽእል" እናበሉ ተስፋ ዘቑርጽ ምላሽ እንዳኣሎም ዝህቡኒ ነይሮም ብምባል ናይ ምምራርን ምስቁርቋርን ዘረባ ምስ ተዛረቦ፣ ዶክተር ብውሽጡ ሓዘን እንዳተሰምዖ ሓቆም እዮም። ምኽንያቱ እዚ ሕማም እዚ ኣዝዩ ከቢድ ሕማም እዩ። ሄርሜላ ኣብዚ ሕክምና ደቂሳ ክትቅንያ፣ ምኽንያቱ ብህይወት ክትጸንሓለን እትኽእል ውሑዳት መዓልታት ስለ ዝኾና፣ ንኽትተርፍ ንሕና ዝከኣለና ክንገብር ኢና። ሄርሜላ ብህይወት ክትጸንሕ እንተኾይና ነዚ ሕማም እዚ ክትቅበሎ ኣለዋ። ሕማም ሄርሜላ ኣዝዩ ከቢድ ምዃኑ ካባይ ጥራይ ዘይኮነ ካብቶም ዶካትር እውን ተነጊርካ እዩ ክብሎ ሄርሜላ ኣብቲ ዓራት ኮይና ኩሉ እቲ ዶክተር ዝብሎ ሰሚዓቶም እያ። እንተኾነ ሄርሜላ ግን ገና ኣብ መርመራ ከይበጽሐት ከላ ሕማማ ፈሊጣቶ ነይራ እያ። ተሰካሚት ናይቲ ሕማም ምዃና ብህይወት ነዊሕ ክትጸንሕ ከም ዘይትኽእል ኣቐዲማ ፈሊጣ ከም ንቡር እያ ተቐቢላቶ። መሓሪ ግን ፍጹም ክቕበሎ ኣይከኣለን። ኣብ ውሽጡ ናይ ሄርሜላ ፍቕሪ ከም ረመጽ ሓዊ ኮይኑ የሳቕዮ ብምንባሩ ከም ገለ እዩ ኮይኑ። ሄርሜላ መሓሪ ኣፍቃሪኣ ጥራይ ከም ዘይኮነ እያ ትኣምን ነይራ። መሓሪ ብሉጽ ዓርካ፣ መሓዛ ነብሳ ከም ዝኾነ እያ ትፈልጥ። ኣብ ዓለም ልዕሊ ዝኾነ ነገር የፍቅራ ስለ ዝነበረ፣ ሄርሜላ ድሕሪ ዝተወሰነ ግዜ ክትመውት እያ፣ ክትስእና ኢኻ ዝብል ሓሳብ ክጻወሮ ከም ዘይክእል ኣጸቢቓ ትፈልጥ ስለ ዝነበረት፣ መሓሪ ምእንቲ ክትሓውየሉ፣ ምእንቲ ሕማማ ክፍወስ ኢሉ ዝገብሮ ዝነበረ መስዋእቲ፣ ኩሉ ክሕውያ ይኽእል እዩ ዝተባህለ መድሃኒት ኣምጺኡላ። ኣብ ኩሉ ዝሓሸ ሕክምናታት ዝበሃል ወሲድዋ። ተስፋ ስኢኑ ከም ዝተሓለለ፣ ንዓኣ መሐከሚ ኢሉ እቲ ዝነበሮ ገንዘብ ወዲኡ፣ ካብ የዕርኽቱ ተለቂሑ፣ መኪንኡ ከይተረፈ ሸይጡ፣ ምእንቲ ክትሓውየሉ ኢሉ ንኹሎም ነቶም ሓካይም ብተኣምር ገለ ገይሮም ከድሕኑሉን ክፍውሱሉን ከም ዝለመኖም ትርእን ትዕዘብን ነይራ እያ። ሄርሜላ ካብ መሓሪ ትቕበሎ ዝነበረት ፍቕሪ ኣዝዩ ዘገርም እዩ ነይሩ። ኣብቲ ሕክምና ውሑዳት መዓልታት ድሕሪ ምድቃሳ፣ እቲ ሕማም እቲ በቲ ኩሉ ትወስዶ ዝነበረት ሕክምናዊ ክንክን ከምኡ እውን መድሃኒት ለውጢ ዝበሃል ኣይነበረን። ሕማማ መሊሱ እዩ ዝስዕርር ነይሩ። ኣካላታ በብቕሩብ ክዳኸም ጀሚሩ፣ ኣእምሮኣ እውን ክድንዝዝ ይፍለጣ ነይሩ። እቲ ኣብ ሕቖኣ ዝበጽሕ ጸጉሪ ርእሳ በብሓደ ተመሺቱ ናብ መሬት ክወድቕ ብዓይና ትሪኦ ነይራ። ተስፋ ቆሪጻ እንከላ ንማሕሪ ግን ተስፋ ከም ዘለዋ'ያ ተርእዮ ዝነበረት። ሓይሊ እንተኾነኒ ኢላ መግቢ ክትበልዕ ዋላ እንተፈተነት ሸውሃት ከርሳ ተዓጽዩ ምብላዕ ከሊእዋ። ሄርሜላ ቅድሚ ምሕማማ ኣዝያ ብርትዕትን ሓያልን እያ ነይራ። እንተኾነ ግን ክትጸሮ ዝኸብድ ሕማም ምስ ሓዛ ብዙሕ ቃንዛ ኣሕሊፋ። ቃንዛኣ መሪር ዋላ እንተነበረ ፈጺማ ኣየማረረትን። እቲ ከተማርር ከም ዘይብላ ዝገበራ ፍቕሪ መሓሪ እዩ። ንመሓሪ ኣፍቃሪኣ ኩሉ ግዜ ሕማቕ እንከላ ደሓን ከም ዘላ'ያ ከተርእዮ ብድኹም ፍሽኽታ ፍሽኽ ትብለሉ እሞ መሓሪ ኣብ ውሽጡ ተስፋ ይመልኦ። ንሱ እውን ብደጊኡ ተስፋ እንዳስነቐ ካብቲ ተዳኺማቶ ዝነበረት መዓልታዊ ናብቲ ሕክምና እናተመላለሰ ኣብ እግሪ ዓራታ ኮፍ ኢሉ ብኽልተ ኣእዳዋ ሒዙ፣ "ኣጆኺ ፍቕረይ፣ ካብዛ ዓራት ብድድ ኢልኪ ትትስእሉ መዓልቲ ርሑቕ ኣይኮነን። ሕጂ ነዛ ትፈትውያ ፍቕራዊ ልበወለድ ዝኾነት መጽሓፍ ከንብበልኪ'የ" ብምባል ኣብ ሕክምና ኮይኑ መጽሓፍ እናንበበ የዘናግዓ። ኣብቲ ልበወለድ መጽሓፍ ፍቕራዊ ህይወት ከንብብ ከሎ ናቱን ናይ ሄርሜላን ኣብ ርእሱ እናሰኣለ ንብዓት መጺዎ እንከሎ ንብዓቱ ሓቢኡ ከሐጉሳ ይፍትን። ብኹሎም ዶኳትር ተስፋ ቆሪጹ ነፍሲ ወከፍ ትመጽእ መዓልቲ ናይ መወዳእታ ክትከውን ከም እትኽእል ተረዲእዎ ወትሩ ብፍቕራ ንድሕሪት እናተመልሰ ሞራሉ ይውድእ ነይሩ። ብዘይ ምቁራጽ መዓልታዊ እናተመላለሰ ገጽ ሄርሜላ ምስ ረኣየ ንድሕሪት ይምለስ ብዝኽሪ ይሳቐ። ሓንቲ መዓልቲ ኣንጊሁ ካብ ገዝኡ ናብቲ ሕክምና መጺኡ ሄርሜላ ደቂሳትሉ ዘላ ክፍሊ ክፍት ኣቢሉ ምስ ኣተወ ሄርሜላ ኣብ ዓራት ደቂሳ ብንጹር ኣዒንቲ ክትጥምቶ ደልያ ብሓይሊ ኣፍጥጥ ኣቢላ ቋሕ በለት እሞ መሓሪ ብውሽጡ ኣንታ ኣምላኸይ እንታይ ደኣ ተስፋ ዘለዋ ትመስል ክትሓውየለያ ግዲ ብምባል ኣብ ውሽጢ ማዕበል ተስፋ ክጋማዳሕ ጀሚሩ። ናብ ነብሳ ቀሪቡ ኣጽኒዑ ሓቒፍዋ። ክሳብ ክንደይ ከም ዘፍቅራን ከምዚ ኢላ ክሪኣ ከመይ ከም ዝሕጎስን ኣብ እዝና ሄረይ ሓዊኽለይ ኢኺ ማዕረ ክንደይ ብሓጎስ ልበይ ትሰራሰር ከም ዘላ እንተዘርእየክስ እንታይ ምበልኪ ብምባል ናይ ውሽጡ ተስፋ ምስ ነገራ ሄርሜላ ዘረባ መሓሪ ኣፍቃሪኣ ጽን ኢላ ድሕሪ ምስማዕ ካብቲ ብድሕሪት ሓኒቓ ሓቒፋቶ ዝነበረት ቀስ ኢላ ደፍኣቶ እሞ በየዒንታ ናብ ኣዒንቱ ኣተኲራ እናጠመተት ኣንታ እንኮ መተካእታ ዘይረኽበልካ እሙን ኣፍቃሪየይ ንስለቲ ፍቕሪ ኢልካ ዝኸፈልካዮ መስዋእቲ የቐንየለይ። ኣነ እውን ካብ ልበየ የፍቅረካ ግን እንታይ እሞ ይዓብስ ሕጊ ተፈጥሮ ከቢድ እዩ ብምባል ብንብዓት ኣሰንያ ምስ ተዛረበቶ መሓሪ ምኽኽ ኢሉ ኣብ ልቡ ብርቱዕ ዝኾነ ቁሪ ተሰሚዕዎ። እቲ ቃላት ናይ ሄርሜላ እንታይ መልእኽቱ እንታይ ምዃኑ ይፈልጥ ዋላ እንተነበረ ግን ዝብሎ ይኹን ዝዛረቦ ኣይነበሮን። ሄርሜላ ነብሳ ነጊርዋ ንኽትፋንዎ ኢለያ እናነበዐት ትዛረቦ ነይራ። መሓሪ ርእሱ እንዳድነነ ነቕነቐ። ኣይፋልክን ሄረይ፣ ከምኡ እባ ኣይትበልኒ፣ ናብ ዝኾነ ቦታ ኣይትኸድን ኢኺ፣ ከምቲ ናይ ቀደም ክንከውን ኢና እኮ። ሄረይ በጃኺ ከምኡ ዝበሃል ኣይትበሊ፣ ጽቡቕ ክንከውን ኢና፣ ጽቡቕ ክንከውን ኢና በቃ። ንብዓት ሄርሜላ ካብ ዝነቐጸ ኣካላታ ከም ማይ እንዳወሓዙ፣ ፍቕረይ በጃኻ ንዓይ ይኹን ንነብስኻ ኣይትሓስወና። ኣነ ብሕጂ ተስፋ ዝበሃል ከም ዘይብለይ ጽቡቕ ጌርካ ትፈልጥ ኢኻ። ኣነ ድሕሪ ደጊም ብህይወት ኣይክጸንሕን እየ። በቃ ክመውት እየ። ኩሉ ዝከኣለካ ጌርካ ኢኻ። ሕጂ ወላ ሓንቲ ክትገብሮ ትኽእል ነገር የለን ብምባል ናይ መወዳእታ ምዃኑ ኣግሂዳ ተዛረበቶ። ሄረይ ከመይ ኢልኪ ከምኡ ትብሊ? ሄረይ በጃኺ ተስፋ ኣይትቑረጺ። ገና ክትነብሪ ኢኺ፣ ክትሓዊ እውን ኢኺ። ኣነ ምሳኺ ንስኺ እውን ምሳይ ክትህልዊ ኢኺ። ሓቂ ንገረኒ፣ ምሳይ ክትህልዊ ኣይትደልይን ዲኺ? ብምባል ናይ ዓቕሊ ጽበት ርዱእ ዝኾነ መልሱ ሕቶ ሓቲቱ ሄርሜላ ክትምልሰሉ ተጸበየ። ኣንታ ፍቕረይ፣ ምሳኻ ክህሉ ደኣ ይደልን ፈረቓን እምበር፣ ድሕሪ ሕጂ ግን ክንደየናይ ወላ እንተደለኹ ኣይከኣለንን እዩ። ምኽንያቱ እዚ ዘለኽዎ ኣዝዩ ከቢድ እዩ። ትሪኦ ምሽ ኣለኻ፣ ኣካላተይ ደኺሙ፣ ኩሉ ነገር ኣብ ናይ መወዳእታ ደረጃ በጺሑ ክትብልን እቲ ንብዓት ዝተሓወሶ ፍሽኽታ ቶታሊ ጠፊኡ። ፍቕረይ፣ ኣነ እዚ ዘለኽዎ ቃንዛ ኣይግድሰንን እዩ። ንዓይ ብዘይካኻ ካልእ ምንም ዘገድሰኒ የለን። ንስኻ ህይወተይ ኢኻ። ኣነ ብዘይ ብኣኻ ክነብር ኣይክእልን እየ ብምባል ንብዓታ እንዳደረዘት፣ ፍቕረይ ንስኻ ግን ብዘይ ብኣይ ክትነብር ኢኻ። ንኹሉ ዝመጸካ ሽግርን መከራን እውን ክትሰግሮ ኢኻ። ፍቕረይ ንስኻ ሓያል ኢኻ። ንስኻ ተባዕ ኢኻ። ንዓለም እውን ክትስዕራ ትኽእል እሙን ሰብ ኢኻ። እሞ ሓደራኻ ፍቕረይ፣ ርእስኻ ከይተድንን ብምባል በይንኻ ይገድፈካ ኣለኹ ዝብል ምሕጽንታ ኣቕረበትሉ። መሓሪ ኖኖ ዘመልክት ርእሱ እንዳነቕነቐ፣ ፍቕረይ ንምንታይ ግን ከምዚ ትብልኒ ኣለኺ? በጃኺ እባ ከምዚ ኢልኪ ተስፋ ኣይተቑርጽኒ። ከምዚ ንስኺ ትብልኒ ዘለኺ ኣነ እውን ብዘይ ብኣኺ ክነብር ኣይክእልን እየ። ትርጉም ምንባረይ ንስኺ ጥራይ ኢኺ። ድሕሬኺ ኣብ ዓለም ምንባረይ ንዓይ ኮንቱ እዩ። በጃኺ ክትሓውይለይ ተስፋ እናገበርኩ ተስፋ ኣይተቑርጽኒ። ሄርሜላ ዘረባ ናይ መሓሪ ሰሚዓ ካብ ደቂሳቶ ዝነበረት ዓራት ቀስ ኢላ ክትስእ ፈተነት። መሓሪ እንታይ እያ ክትገብር ደልያ ኢሉ ክሕግዛ ደልዩ ቅርብ ምስ በላ ብከናፍራ ኣብ ምዕጉርቱ ሰዓመቶ። ፍቕረይ ንስኻ ናተይ ናይ በይነይ ኢኻ። ሕጂ ግን ካብ ቁጽጽርና ወጻኢ ዝኾነ ኩነታት ይመጸና ኣሎ። በቃ ክንፈላለ ኢና። ካባኻ ተፈልየ በይነይ ዝኾነሉ ብዘይ ድሌተይ ጽሑፍቲ ኣምላኽ ስለ ዝኾነ መንገዲ መጺኡ ኣሎ። ውሽጠይ ተዳኺሙ፣ ትንፋሰይ ይቆራረጽ፣ ምስትንፋስ እውን ይስእን ኣለኹ። መሓሪ ብኣእዳዋ ኣጽኒዑ ሒዙ፣ ኖኖ ፍቕረይ፣ በጃኺ እዚ ይከውን እዩ። ኣነ ካባኺ ክፍለ ኣይደልን እየ። በጃኺ ኣነ ምሳኺ ክኸውን እየ ዝደሊ ምስ በላ፣ ፍቕረይ ናተይ፣ ኩሉ ግዜ ምሳይ ክትህሉ ኢኻ። ኣብ ልበይ፣ ኣብ ነፍሰይ፣ ኣብ ዝኽረይ ኢኻ ክትነብር። ኣነ እውን ወትሩ ኣብ ሓሳባትካ፣ ኣብ ሕልምኻ፣ ኣብ መንፈስካ ክነብር እየ ብምባል እታ ናይ መጨረሽታ ትንፋሳ ካብ ስጋኣ ትፍለየላ ሰዓት ኣኺላ ምስትንፋሳ ኣቋሪጻ ዓረፈት። መሓሪ ሄረይ ሄረይ ኢሉ ብምዕጉርታ እናዳህሰሰ ህላውነታ ከረጋግጽ ድሕሪ ምፍታን ከም ዝሞተት ተረዲእዎ ዓው ኢሉ ብምብካይ፣ ሄርየ ምስ መን ደኣ ገዲፍክኒ? በቃ ጨኪንኪ ወይ ዓለም ጨካን፣ ንፍቕርና እኳ ኣይትርኢን። ኣታ ፈጣሪ ንስኻኸ ካብ መዓዝ ደኣ ጨኪንካ? ምስ ፈቃሪኻ እንታይ ደኣ እሞ ንፍቕርና ዘይረኣኻ? ኢሉ ኣብቲ ሕክምና እናነበሐ ከሎ ሱዛን ትበሃል ምስ ዶክተር ስዩም ናብቲ ክላስ ኣትዮም ኣጆኻ ብምባል ክእብድዎ ተቓለሱ። መሓሪ ኣብ ቅድሚ ዶክተር ስዩምን ዶክተር ሱዛንን ምስ ሄርሜላ ዝነበሮ ፍቕሪ እናገለጸ ምብካዩ ምስ ቀጸለ፣ ዶክተር ሱዛን ኣብ ውሽጣ ሕማቕ ስምዒት ወሪርዋ። ንመሓሪ ካብ ልባ ደንገጸትሉ። እቲ ናይ ስራሕ መሊሳቶ ዝነበረት ጻዕዳ ጋውን ኣውጺኣ ንዶክተር ስዩም ሂባ ምስ መሓሪ ንሬሳ ሄርሜላ ሒዞም ካብቲ ሕክምና ወጹ። ተፈጸመ። መልእኽቲ ዛንታና፣ ሓቀኛ ኣፍቃሪ ኣብ ሕማቕ ግዜ ኣብ ጎድኒ ኣፍቃሪት እዩ ደው ዝብል። ሓቀኛ ኣፍቃሪ ሓሚምካ ወይ ተጸጊምካ ቀዳማይ ጸግዕኻ ንሱ እዩ ዝኸውን። ጸሓፊ ፊሉ ወዲ ባርጁ፣ ተራኺ ጴጥሮስ በየነ።